ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 14 ሰነ 2023 ኣብ ዝተዳለወ ዜናታት፣ ኤርትራ ኣስታት ፍርቂ ካብ ብዝሒ ህዝባ ኣገልግሎት ኤሌክትሪክ ከም ዝረክብ ምግላጹ፣ ኣብ ክልል ኣምሓራ ኣብ መንጎ ነበርትን ሓይልታት ጸጥታን ግጭት ምግጣሙ፣ ኤርትራውያን ዝርከብዎም 134 ስደተኛታት ካብ ሊብያ ናብ ሩዋንዳ ምግዓዞም፣ ኬንያ ናብ ጅቡቲ ሰራሕተኛታት ክትልእኽ ምስምማዓን፣ ደሃያ ብዛዕባ ዝተሰኣነት ነፋሪት MH370 ኣመልኪታ ዝተዋዘየት ኮሜድያን ትህደን ምህላዋ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ክልል ኣምሓራ ዞባ ምዕራብ ጎጃም ኣብ ዝርከባ ከተማታት ፍኖተ ሰላም፣ ጂጋን ደምጫበን ኣብ መንጎ ሓይልታት ጸጥታን መንእሰያትን ብዝተፈጥረ ግጭት ኣብ ልዕሊ ሰባት ጉድኣት ከም ዝወረደ ነበርትን ሰብ መዚ እቲ ከባብን ሓቢሮም። ማዕከን ዜና ቢቢሲ ዘዘራረቦም ነበርቲ ፍኖተ ሰላም፣ እቲ ኣብ ከባቢኦም ዝተወልዐ ግጭት መንቀሊኡ ኣብ ካልእ ቦታ ዘጋጠመ ግጭት ከም ዝነበረ ኣብሪሆም። ኣብ ፍኖተ ሰላም ዝነበረ ጸገም ጸጥታ ብቕድሚ ትማሊ ኣብ ሰዓታት ፍርቂ መዓልቲ ከም ዝተበገሰ ዝሓበረ እቲ ነባሪ፣ መበገሲ ናይቲ ግጭት ኣብ ከተማ ደምጫ ዘጋጠመ ህይወት ሰባት ዝጠፍኣሉ ግጭት ምዃኑ ኣረዲኡ። በዚ ምኽንያት እቲ ንሱ ህዝባዊ ተቓውሞ ኢሉ ዝገለጾ ክስተት ኣብታ ከተማ ከም ዘጋጠመን ኣብ ልዕሊ ሰባት ብጥይት ጉድኣት ከም ዝወረደን ገሊጹ። ንሱ ወሲኹ፣ ሰራዊት ምክልኻል ናብ ፍኖተ ሰላም ይመጽእ ኣሎ ዝብል ወረ ተዘርጊሑ ነይሩ። ስለዚ ሰራዊት ምክልኻል ናብ ፍኖተ ሰላም እንተኣትዩ ዕጫ ደምባጫ ክወርደና እዩ ብዝብል መንእሰያት ኣብ ሰዓታት ምሳሕ ተኣኪቦም መእተዊ ናይታ ከተማ ዓጽዮሞ። ካብዚ ሓሊፎም ድማ መእተውን መውጽእን ከተማ ባህር ዳር ዓጽዮም ክብል እዩ ተዛሪቡ። ነበርቲ ድማ ሰራዊት ምክልኻል ናብታ ከተማ ክኣቱ የብሉን፣ ከምኡውን ፋኖ ዕጥቂ ክፈትሕ የብሉን ዝብል ተቓውሞ የስምዑ ምንባሮም እውን እቲ ናይ ዓይኒ ምስክር ተዛሪቡ ኣሎ። ነበርቲ ብሰላም ሓሳቦም ይገልጹ ኣብ ዝነበሩሉ እዋን፣ ሓደ ካብ ኣባላት ሓይሊ ጸጥታ መንግስቲ ናብቲ ህዝቢ ተኲሱ ጉድኣት ከም ዘውረደ እውን እቲ ቃሉ ዝሃበ ነባሪ ይገልጽ። ነዚ ስዒቡ ፖሊስ እታ ከተማ ብዝኸፈቶ ተኹሲ ሸሞንተ ሰባት ከም ዝቖሰሉ ተሓቢሩ ኣሎ። ሰራዊት ምክልኻል ናብታ ከተማ ከም ዘይኣተወ ብምግላጽ ድማ፣ ትማሊ ሰሉስ ናብ ባህር ዳርን ኮሶ በርን ዝወስድ ጽርግያታት ተኸፊቱ ምንቅስቓስ ሰባትን መካይንን ከም ዝጀመረ ተዛሪቡ። ነበርቲ ከተማ ጂጋ ብወገኖም ኣብ ዝሃብዎ ሓበሬታ፣ ኣብ ከተማኦም ዝርከቡ መንእሰያት ብምእሳሮም ካብ ብቕድሚ ትማሊ ሰኑይ ጀሚሩ ተቓውሞ ከም ዝተኻየደ ገሊጾም። ይኹን እምበር፣ መራሕቲ ሃይማኖትን ዓበይቲ ዓድን ድሕሪ ዝገበርዎ ጻዕሪ፣ እቶም መንእሰያት ስለ ዝተፈትሑ፣ እታ ከተማ ናብ ንቡር ምንቅስቓስ ተመሊሳ ኣላ ኢሎም። ኣብ ዞባ ምዕራብ ጎጃም ሓላፊ ኮሙኒኬሽን መንግስቲ ዝኾነ ዘመኑ ታደለ ዝርዝር ሓበሬታ ክህቡ እኳ እንተዘይደለዩ፣ እቲ ግጭት ከም ዘጋጠመ ግን ነዛ ማዕከን ኣረጋጊጹ ኣሎ። ኣብ ከተማታት ፍኖተ ሰላም፣ ጅጋን ደምበጫን ምዕጻው መንገድን ምቑራጽ ንግዳዊ ምንቅስቓስን ከም ዝነበረ እቲ በዓል ስልጣን ገሊጹ። ዝበዝሑ ካብኦም ኤርትራውያን ዝኾኑ 134 ስደተኛታት ካብ ሊብያ ናብ ሩዋንዳ ከም ዝኣተዉ ተገሊጹ። ብመሰረት ሚኒስትሪ ምሕደራ ህጹጽ እዋን ሩዋንዳ ኣውጺእዎ ኣብ ዘሎ ሓበሬታ፣ እዞም ናብ ሩዋንዳ ኣትዮም ዘለዉ 134 ስደተኛታት መበል 14 ጉጅለ ኮይኖም፣ ካብዚኦም ድማ እቶም 64 ኤርትራውያን፣ 35 ሱዳናውያን፣ 15 ሶማላውያን፣ 17 ኢትዮጵያውያን፣ ክልተ ካሜሮናውያን፣ ሓደ ድማ ማላዊ ምዃኖም ገሊጹ ኣሎ። እዞም 134 ስደተኛታት ምስቶም ኣብ ዝሓለፈ እዋናት ካብ መዳጎኒ ስደተኛታት ሊብያን ካብ ካልእ ክፋላት ሊብያን ናብ ሩዋንዳ ዝኣተዉ ብማይ ዝቑጸሩ ስደተኛታት ንምጥርናፍ ካብ ከተማ ኪጋሊ ንሸነኽ ምብራቕ ናብ ዝርከብ ጎሾራ ዝበሃል መሰጋገሪ ማእከል ስደተኛታት ክኣትዉ ምዃኖም ተሓቢሩ ኣሎ። ብመሰረት ሚኒስትሪ ምሕደራ ህጹጽ እዋን ሩዋንዳ ኣውጺእዎ ዘሎ ሓበሬታ፣ መንግስቲ ሩዋንዳ፣ ትካል ስደተኛታት ውድብ ሕቡራት ሃገራትን ሕብረት ኤውሮጳን ኣብ ሊብያ ንዝተፈላለየ ሓደጋታት ተቓላዕቲ ኮይኖም ዝጸንሑ ስደተኛታትን ሓተቲ ዑቕባን ናብ ሩዋንዳ ብምግዓዝ ህይወቶም ክድሕን ዝኽእል ሓገዛት፣ ከምኡ ኸኣ ኣብ ዝተናውሐ እዋን ንተቓላዕቲ ዝኾኑ ስደተኛታት መፍትሒ ዝረክብ ናይ ህጹጽ መሰጋገሪ ኣገባብ ኣዳልዮም ምህላዎም ገሊጹ። ከም ዝፍለጥ ኣብ ዝሓለፈ ዓመታት እውን ብርክት ዝበሉ ኤርትራውያን ዝርከብዎም ብኣማኢት ዝቑጸሩ ስደተኛታት ካብ ሊብያ ናብ ሩዋንዳ ተሰጋጊሮም እዮም። ኣስታት ፍርቂ ካብ ብዝሒ ህዝቢ ኤርትራ ኣገልግሎት ኤሌክትሪክ ክረክብ ከም ዝኸኣለ ጸብጻብ ኣህጉራዊ ወኪል ጸዓት ኣፍሊጡ። እቲ ኣካል ውድብ ሕቡራት ሃገራት ዝኾነ ትካል ኣብ ዘቕረቦ ጸብጻብ፣ ልዕሊ 3.5 ሚልዮን ብዝሒ ህዝቢ ኣብ ዘለዋ ኤርትራ፣ ሸፈነ ኣገልግሎት ኤሌክትሪክ ካብ 2016 ኣትሒዙ ዓመታዊ ናይ ልዕሊ 1.2 ሚእታዊት ወሰኽ እናርኣየ ኣብ 2020 ናብ 52 ሚእታዊት ከም ዝበጽሐ ኣስሚሩ ኣሎ። ኣስታት 99 ሚእታዊት ናይቲ ኣብ ኤርትራ ዘሎ ኣገልግሎት ኤሌክትሪክ ብነዳዲ ካብ ዝሰርሓ ጀነሬተራት ዝምንጩ ኮይኑ፣ ኣስታት 1 ሚእታዊት ድማ ካብ ጸሓያዊ ጸዓት ዝርከብን ካልእ ፈተነታትን ዘጠቓለለ እዩ ኢሉ። ትሕተ ቅርጺ ተነቢሩሉ ኣገልግሎት ኤሌክትሪክ ክበጽሖ ዝኸኣለ ህዝቢ ኤርትራ ልዕሊ 1.5 ሚልዮን እኳ እንተኾነ፣ ኣብ መብዛሕትኡ ንውሱን ሰዓታት ዝጸንሕን ብተደጋጋሚ ዘቋርጽን ምዃኑ እዩ ዝፍለጥ። ኣብ ኤርትራ ንርእሰ ከተማ ኣስመራ ሓዊስካ ብተደጋጋሚ ንነዊሕ መዓልታት ዝጸንሕን ምቁራጽ ኤሌክትሪክ ግኑን ተርእዮ ምዃኑ እዩ ዝፍለጥ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ንሰብኣዊ ረድኤት ሱዳን ዝምልከት ሰፊሕ ጽምዶ ይካየድ ከም ዘሎ ኣፍሊጡ። ኣብ ኒውዮርክ ኣብ ዝነበረ ጋዜጣዊ ዋዕላ ሕቶታት ዝቐረበሉ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ፣ ኩለን ትካላት ውድብ ሕቡራት ሃገራት ኣብ ሱዳን ሰብኣዊ ረድኤት ንምእታው ብንጥፈት ይዋስኣ ኣለዋ ድሕሪ ምባል፣ ምክትል ፍሉይ ወኪል ውድብ ሕቡራት ሃገራት ክሌሜንቲን ሰላም እውን ነቲ ጻዕርታት ንምውህሃድ ኣብ ሱዳን እዩ ኣትዩ ዘሎ ኢሉ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ብሕብረት ኣፍሪቃን ብኢጋድን ኣቢሎም እውን ንሱዳን ንምሕጋዝ ጻዕርታት ይገብሩ ከም ዘለዉ ገሊጹ። ንጸገማት ሱዳን ኣፍሪቃዊ ፍታሕ ክድለየሉ ንዝግበር ጻዕሪ እውን ንድግፎ ኢና ዝበለ ጉቴረዝ፣ ነታ ሃገር ሰብኣዊ ረድኤት ንምቕራብ ብዝምልከት ድማ ሰፊሕ ጽምዶ ይካየድ ከም ዘሎ እዩ ኣፍሊጡ። ከም ዝዝከር ሱዳን ዝሓለፈ ዓርቢ ኣብታ ሃገር ፍሉይ ወኪል ውድብ ሕቡራት ሃገራት ኮይኑ ክሰርሕ ዝጸንሐ ቮልከር ፐርተስ ኣብ ውሽጣዊ ጉዳያትና ዓቐኑ ዝሓለፈ ምትእትታው ገይሩ ብምባል ፐርሶና ናን ግራታ ብምባል መዝነቱ ከም ዘይትፈልጠሉ ብምሕባር ካብታ ሃገር ክወጽእ ኣዚዛ እያ ነይራ። እቲ ትእዛዝ ከኣ ብፕሬዝደንት ልኡላዊ ቤት ምኽሪ ሱዳንን ሓላፊ ሰራዊት ሱዳንን ዝኾነ ጀነራል ዓብዱልፈታሕ ኣልቡርሃን ዝተመሓላለፈ እዩ። ኬንያ ዝተፈላለየ ሞያ ዘለዎም ኣስታት 600 ሰራሕተኛታት ናብ ጅቡቲ ክትልእኽ ክልቲአን ሃገራት ኣብ ስምምዕ ከም ዝበጽሓ ተሓቢሩ። እቲ ስምምዕ ዝተበጽሐ ጎኒ ጎኒ እቲ ኣብ ጅቡቲ ዝተኻየደ ዋዕላ ኢጋድ፣ ፕሬዝደንት ኬንያ ዊልያም ሩቶ ምስ ጅቡታዊ መዘንኡ እስማዒል ዑመር ገለ ብምርኻብ ኣብ ክልተኣዊ ጉዳያት ኣብ ዝኸተምዎ ስምምዓት እዩ። ክልቲኦም መራሕቲ ኣብቲ ብ11 ሰነ ዘካየድዎ ርክብ ሓሙሽተ ነጥብታት ዝሓቖፈ ስምምዓት ከም ዝኸተሙ ዘመልከተ ቤት ጽሕፈት ፕሬዝደንት ኬንያ፣ ዜጋታቶም ብዘይ ቪዛ ካብን ናብን ክንቀሳቐሱ፣ ኬንያ 300 ተምሃሮ ጅቡቲ ክትቅበል፣ ጅቡቲ ድማ ን600 ኬንያውያን ናይ ስራሕ ዕድል ክትከፍት ዝብል ይርከቦ። መብዛሕትኦም እቶም ኣብ ጅቡቲ ናብ ስራሕ ዝዋፈሩ ሞያውያን መምሃራን ምዃኖም እዮም ተጠቒሱ። ብዶብ ዘይራኸባ ኬንያን ጅቡትን ዝምድንአን ብዝያዳ ንምትእስሳር ካብን ናብን ቀጥታዊ ናይ መጓዓዝያ ነፈርቲ ንምጅማር ኣብ ዘሎ ተኽእሎታት እውን ኣብቲ ኣጋጣሚ ተዘትዩሉ ከም ዝኾነ ተሓቢሩ። መንግስቲ ማሌዥያ ምስ ጉዳይ እታ ቅድሚ ዓመታት ሓደጋ ዘጋጠመን ዛጊድ ደሃያ ዘይተረኽበን ነፋሪት መጓዓዝያ MH370 ዝተሓሓዝ ዋዛ ዘቕረበት ተዋዛይት ክትህደን ናብ ኢንተርፖል ሕቶ ኣቕሪቡ። ኣብ ሲንጋፖር ዝዓበየትን ዜጋ ኣሜሪካ ዝኾነትን ጆሴሊን ቺያ ምስ ምልዕዓልን ኣጸያፊ ናይ ኢንተርኔት ትሕዝቶን ብዝተኣሳሰር ትምርመር ከም ዘላ ፖሊስ ኣፍሊጡ ኣሎ። ዝሓለፈ ሰሙን ኣብ ኢንተርኔት ዝተዘርግሐ ዋዝኣ ካብ ማሌዥያ ቁጥዐ ከበግስ እንከሎ፣ ሲንጋፖር ድማ ይቕሬታ ክትሓትት ምኽንያት ኮይኑ እዩ። ነፋሪት መጓዓዝያ MH370 ኣብ መጋቢት 2014 ካብ ኩዋላ ላምፑር ድሕሪ ምብጋሳ እያ ደሃያ ተሳኢኑ። ኣብ ህንዳዊ ውቅያኖስ ን4 ዓመታት ዝጸንሐ ድልያ እኳ እንተተኻየደ፣ ቀንዲ ኣካል ናይታ ነፋሪት ግን ክሳብ ሎሚ ኣይተረኽበን። ኣብታ ነፋሪት ዝነበሩ 239 ሰባት ድማ ኩሎም ሞይቶም ክኾኑ ከም ዝኽእሉ ይእመን። ሓላፊ ሃገራዊ ፖሊስ ማሌዥያ ኦክሪል ሳኒ ዓብደላ ሳኒ፣ ምሉእ መንነት ሚስ ቺያን ከምኡውን ሕጊ እትርከበሉ ቦታ ንምፍላጥ ናብ ኢንተርፖል መመልከቲ ከቕርብ ምዃኑ ገሊጹ። ኣብ ቀረባ እዋን ኣብ ማንሃታን ኣብ ዝርከብ ኮሜዲ ሴላር ዝበሃል ቦታ ካብ ዘቕረበቶ ናይ መድረኽ ስራሕ ዝተወስደ ሓጺር ቪድዮ ድሕሪ ምጥቃዓ እዩ እቲ ክትዕ ዝጀመረ። ኣብ ሓደ እዋን ንሓጺር ግዜ ኣካል ሓንቲ ሃገር ዝነበራ ሲንጋፖርን ማሌዥያን ኣብ መንጎአን ንዘሎ ታሪኻዊ ምትፍናን ዝምልከት ዝውቱር ሓሳብ እውን ዘጠቓለለ እዩ ነይሩ ዋዛ ናይታ ኮሜድያን። እታ ኮሜድያን ኣብ ዘረባኣ ሲንጋፖር ቀዳመይቲ ዓለም ሃገር ንምዃን ክትዛረብ እንከላ፣ ማሌዥያ ድማ ጌና ዓባይ ሃገር ከም ዝኾነት ብምጥቃስ፣ ነፈርቲ ማሌዥያ ክበራ ኣይክእላን እየን ኢላ። እቲ ኣብ ማሌዥያ ዕግርግር ዘስዓበ ቪድዮ ንመምርሒታት ናይ ጽልኢ ዘረባ ምጥሓሱ ብምጥቃስ ቲክቶክ ከም ዝኣለዮ ተፈሊጡ ኣሎ። ኣምባሳደር ሲንጋፖር ኣብ ማሌዥያ ቺያ ንሲንጋፖራውያን ብምውካል ከም ዘይተዛረበት ዘፍለጠ ኮይኑ፣ ሚኒስተር ጉዳያት ወጻኢ ሲንጋፖር ቪቪያን ባላክሪሽናን ብወገኑ ሕማቕ መግለጺታት ክብል ኮኒንዎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።